ሽዑ ኣብ መሰውኢኻ ርሑቕ ከቕርበልካ እየ። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ ለምኖ። መዝሙር 130። ወእግዚኣብሔር፣ ካብ ዓሚቕ ናባኻ ኣእወኹ፣ ጎይታ ድምጸይ ስማዕ፣ ናብ ድምጺ ምህልላይ የቕልባ። ወእግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታይ መን ደው ክብሉ እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎኒ። እግዚኣብሔር ይጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ ወሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ነፍሰይ ንእግዚኣብሔር ትጽበዮ ኣላ። ኣሳህሊ ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ። ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ወእግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከምቲ ጡብ ዝሓደገ ሕጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ሕጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ወእግዚኣብሔር ንዳዊት ኩሉ መከራኡ ዘክረሉ፣ ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ንኣዒንተይ ድቃስ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር-ያዒር ረኸብናያ፣ ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ወእግዚኣብሔር፣ ንስኻ ንታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ፣ ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዝፋንካ ከቐምጥ እየ ውሉድካ፣ ኪዳነይን ነቲ ዝምህሮም፣ ምስክረይን ነቲ ሓለዉ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንካህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡአይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። እንሆ ኣቱም ብለይቲ ኣብ ቤት እግዚኣብሄር እትቆሙ ኩልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ብኣ ዘሎ ዕበላት ሰቐልና፣ እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሄር ኣብ ምድሪ ጓና ክንዝምር? ኢየሩሳሌም፣ እንተ ረሲዐክስ፣ የማነይቲ ኢደይ ትረስዓኒ። እንተ ዘይዘኪረኪ፣ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ወእግዚኣብሄር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ መላእኽቲ ምስጋናኻ እዝምር። ኣብ ቅድሚ ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ ካብ ርሑቕ የለልዮ። ኣብ ማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገኻ ናብ ፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ፣ ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ ለውሃት እዩ፣ ይዝለፈኒ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ግና ብእከዮም እዩ፣ ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወድለይ መጻወድያን ካብ መፈንጠርታ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድያኦም ይደቑ። ሃሌሉያ። ኣሜን። ሃሌሉያ። መዝሙር ዳዊት መበል 142። ብዓውታ ናብ እግዚኣብሔር ኣእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽጋረይ ኣብ ቅድሚኡ ይነግር። መንፈሰይ ኣብ ውሽጠይ ምስ ማህመነ፣ መንገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ወእግዚኣብሔር ናባኻ ኣዌኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ፣ ሓይሎምኒ እዮም እሞ ካብ ሰጎግቲ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውፅኣያ፣ ሰናይ ክትገብረለይ ኢኻ እሞ ጻድቃን ክኸቡን እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ፣ ብህይወተይ ከለኹ ንእግዚኣብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ። ትንፋሱ ይወፅእ፣ ናብ መሬት ይምለስ። በታ መዓልቲ እቲኣ ቀናኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፋኡ ኸዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይ ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉን ጥቑዓት ፍትሒ ዘውፅኣሎም ምጥምያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንኣዒንቲ ዕዉራት ይኸፍተን፣ እግዚኣብሔር ንዝደደኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቁቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላክን ውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እንተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃር መዓጹኺ ጽኒዑ፣ ንደቅኺ ማእኸልክን ባሪኽዎም እዩ እሞ፣ ወኢየሩሳሌም ንእግዚኣብሔር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩ ኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣሕዛብ ከም ዝኸቶ ኣይገበረሎም፣ ፍርድታቱ ኸ ኣይፈለጡን። ሃሌሉያ። ኣሜን። ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል። መዝሙር ዳዊት መበል 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ፣ ንዘለኣለም ዓለም ኣቖሞም። ዘይሓልፍ ሕጊ ኸ ኣሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ቦቡላን፣ ኣቱም ኣኽራንን ኮረቤትን ኩልኹም፣ ፈረይቲ ኣዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገሳት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤልን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓተ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስጢር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትኪ ተንሲእኺ ናብ መድሕንኪ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ስብሐት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢዕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ዝስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሸ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ "ኣምላኽ፣ ኣነ ገበነኛ እየ እሞ፣ ይቕረ በለለይ" እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ንኽንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይንበር። ኦ ጎይታ፣ ንዓይን ንተግባር ኢድካ ካብ ወለዶ ናብ ወለዶ መዕቆቢየይ ስለ ዝኾንካ ኣይትጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሰን ግርማን ይግባእ፣ ሎምን ኩሉ ሳዕን ንዘለኣለም። ኣሜን። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ እዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን መንፈስ ቅዱስን ሎሚ ኩሉ ሳዕ ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ ኣብ ልዕልና ኣይትጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማትካ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማኖና ኸኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ከምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉው ብዝኾነ ወልድ ኣብ ዋሕዱ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ብሓሳብኹም ብኹሉ ዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃብ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን፣ ኣብ ሰማይን ኣብ ምድርን፣ ብኽብረት ዝሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እተመላእኻ ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም ኣበሳና ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይ ኣድሕነና። ኦ ጎይታ፣ ካብ ኩሉ እኩይ፣ ካብ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ እትሰምዓና፣ ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቁር ወድኺ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ፣ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓን ንስኻ ኢኻ፣ ክትረአ ብፍቓድካ ተገለጽካ፣ ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ቅረብ በለልና፣ ከም ዕቤት ምሕረትካ እውን ኣበሳና ደምስስ። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን እትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻን ሓሰብ ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጸንታን ልማኖን ተቐበል። ሰማያዊ ጽድቅኻ ነስተውዕል ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭንናቕን ብዘይ ስዕረትን ብዘይ መዕንቀፍን ሓሉ። ነእጋርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዘይርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዝና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። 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 እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠምቀ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሠራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ ዘበእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝይር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአሃ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸብሐት ንግሆ ስለትነብሩ ተንሥኡ ለታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል ምሕረተ ቡርክት አንቲ ማርያም፣ ቡርክት አንቲ ማርያም። ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ። ኤሎሄ፣ ኤሎሄ፣ ዘአመ ትቤ በጽራሕከ ተማኅፀነ ምህላነ ስምዐ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምን። ጻድቃንሰ እምግባሮሙ ኣስተምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ወተአሚረ ትሰመይ መሃረነ አብ። ሃሌሉያ። ተሰአለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሰአለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናርኅብ። መሃረነ መሃሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ ደምስስ አበሳነ ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ እስመ መሐሪ አንተ ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወምድር። ከሃሊ ዘውስተ ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአለ። ሃሌሉ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ተማሕጽን ነፍስየ። ኣምላከ ምሕረት። ኣመ ሓጽን ነፍስየ። ኀበ ንጉሠ ስብሐት። ኣመ ሓጽን ነፍስየ። በእግዚእየ ወአምላኪየ። ኣመ ሓጽን ነፍስየ። እምኵሉ ምግባረ እኩይ ኣድኅና። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ይትከሀሎ። ዘይክል ኵሎ ወአልቦ ዘይሰአኖ። ኣምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። ኣምላከ ነዳያን ናዛዜ ሕዙናን። ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። ኣምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምነግህ እስከ ሠርክ እስከ ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ሣህለነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ነዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግል ናቲሃ ክልኤቲ ዛቲ ይእቲ ትንቢቶም ለነቢያት ሞገስ ስብከቶም ለሐዋርያት እሞሙ ለሰማዕት። ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። መሐረነ። መሐረነ ክርስቶስ። ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ። ያውፅአነ ማርያም። ሰአሊ ለነ ማርያም። ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ እግዚኦ አውርድ ምሕረተከ። እግዚኦ አቅርብ። እግዚኦ ዕቀቦሙ። እግዚኦ አዕርግ። እግዚኦ አዕርግ። እግዚኦ ዕቀቦሙ። እግዚኦ ዕቀባ። እግዚኦ ዕቀባ። እግዚኦ ዕቀባ። ደብረ ሰላም መድኃኔ ዓለም፣ ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኩሑ ኣብሉ ክኽፈተልኩም ኢልካና ኢኻ እሞ፣ ነዚ ቃል እዚ ተስፋ ብምግባር ኢና ኣምላኽና ክንልምን ክንምህለል ጸኒሕና እሞ፣ ጸሎትና ለመናና ተቐቢልካ ድማ መዓት ዘቑርር ምሕረት ዘውርድ መወዳእታ ኩልና ዘጸብቕ ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ኣብ ጸበባ ንዘለዉ ድማ መስተርሆ ፍጠረሎም። በረኸት ኣዴና ቅድስቲ ድንግል ማርያም ክፈለና፣ ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጌታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ምእንቲ ክሓድገልና። ንስሉስ ቅዱስ ንኣብ ንወልድ ወንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክም። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ጻ ዝበልክዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልም እዩ በእንተ ወንጌል ቅዱስ። ይረስየነ ድልዋነ አጽንዐኒ በነቢብከ ፍኖተ ዓመፃ አርሕቅ እምኔየ ወበሕግከ ተሣሃለኒ። አጽንዐኒ በነቢብከ ፍኖተ ዓመፃ አርሕቅ እምኔየ። ወበሕግከ ተሣሃለኒ። አጽንዐኒ በነቢብከ ፍኖተ ዓመፃ አርሕቅ ወበሕግከ ተሣሃለኒ። አጽንዐኒ በነቢብከ ፍኖተ ዓመፃ አርሕቅ እምኔየ ወበሕግከ ተሣሃለኒ። አጽንዐኒ በነቢብከ ፍኖተ ዓመፃ ተሣሃለኒ። አጽንዓኒ በነቢብከ ፍኖተ ዓመፃ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ። ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላኪየ ኩሎ ጊዜ። መሓረና፣ ኩሉ ግዜ ድማ ይቕረ በለልና፣ ከም ቃልካ ኣንብረና። ኣሜን። ሰሚዕና ክንነብረሉ፣ ገጽካ ክንሪኤሉ፣ ኣብ ስነ ምግባር ክንጸንዓሉ፣ ኣብ ክንዲ ሓደ 30፣ 60፣ 100 ሰና ፍሬ ክንፈርየሉ ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግሥት፣ መንግሥተ ወጽድቆ ዘሀቦ ኣፌን ኣውፈይኩከ እኁየ ዲያቆን። መንግሥተ ሰማያት ቀሪባ ኣላ እሞ እመኑ ተነስሑ። እዚ ቃል እዚ ናይ ጐይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ኣለም ክብርን ምስጋናን ንዕኡ ይኹን። ወንጌል ዮሃንስ ምዕራፍ 4 ካብ ቁጽሪ 7 ክሳብ 15። ካብ ሰማርያ ኸኣ ሰበይቲ ማይ ክትቀድሕ መጸት። ኢየሱስ ድማ ማይ ኮታ ኣስትይኒ በላ። ደቀ መዛሙርቱ ኸኣ ግና ዝብላዕ ክዕድጉ ናብ ከተማ ኸይዶም ነበሩ። ኣይሁድ ምስ ሳምራውያን ኣይተሓባበሩን እዮም እሞ፣ እታ ሳምራዊት ሰበይቲ፣ "ንስኻ ኣይሁዳዊ ክነስኻስ፣ ካባይ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምን ኣሎኻ?" በለቶ። ኢየሱስ ድማ፣ ህያብ ኣምላኽን እቲ ኣስትየኒ ዝብለኪ ዘሎ መን ምዃኑ እንተ ትፈልጥስ፣ ንስኺ ግዳ ምለመንክዮ ኔርኪ፣ ንሱ ኸኣ ማይ ህይወት ምሃበኪ ነይሩ ኢሉ መለሰላ። እታ ሰበይቲ፣ እታ ሰበይቲ ድማ፣ "ጐይታይ፣ መቕድሒ የብልካን፣ እዚ ዒላ ኸኣ ዓሚቕ እዩ፣ እቲ ማይ ህይወት ደኣ ካበይ ትረኽቦ? ንስኻ ዶ ካብቲ ነዚ ዒላ እዚ ዝሃበና፣ ንሱ እውን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ትዓቢ ኢኻ?" በለቶ። ኢየሱስ ድማ፣ "ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግና፣ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር፣ ንዘለኣለም ኣይጸምእን እዩ" ኢሉ መለሰላ። እታ ሰበይቲ ኸኣ፣ "ጐይታይ፣ ከይጸምእ እሞ ክቐድሕ ድማ ናብዚ ከይወርድሲ፣ ካብቲ ማይ እቲ ሃበኒ" በለቶ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ኪዳን ዘነግ መሥዋዕት ዘሠርክ ዝንገረው እግዚእ ለአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተወልደ እማርያም እምቅድስት ድንግል ተሣሃለነ እግዚኦ ቅዱስ። እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ ቅዱስ። ምውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኰንን ሕያዋነ ወሙታነ። ተሣሃለነ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። ኩትዎ ለአምላክ ርቱዕ ይደሉ። ዝኾንካን ዘይትልወጥና ኻና መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕሊናና ዕቃብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰት መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሐከ እግዚኦ። ጐይታ ንውድሰካ ኣሎና፣ ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ፣ እዛ ኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ኣትያት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ክብረት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ እመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጐይታ ከየዕረፍና፣ ኦ ጐይታ ከየዕረፍና ንኣኻ፣ ኦ ጐይታ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቁር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘሎካ ንዘለኣለም ዓለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢሄዝ ለዓለመ ዓለም። ኣሜን። ለዘአንቅሀነ እምክቡድ ይደሉ። ስብሐት ለወልድ ፈወሰነ እምጽንዕ። ይደሉ። ይደሉ ለወልድ። ስብሐት ለመንፈስ ቅዱስ ለዘሐወጸነ። ይደሉ ለመንፈስ ቅዱስ። ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎናዮ ጸሎት፣ ተማህለልናዮ ምህልላ፣ ንስኻ እትሪኦ፣ ንስኻ እትቕበሎ ግበረልና። ኣሜን። መዓት ዘቑርር፣ ምሕረት ዘውርድ፣ ኩነታትና ዝልውጥ ግበረልና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። ብሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ኣሜን። ተጨኒቖም ዘለዉ ርህወሎም፣ ኣሜን። ጠምዮም ጸሚኦም ዘለዉ ንስዓዮም፣ ኣሜን። ስጋ ኣብ ነፍሲ እተኣስሩ ፍትሓዮም፣ ኣሜን። ጸበቦም ኣርህወሎም፣ ዝወለድናዮም ባሪካ ቀዲስካ ናትካ ገርካ ኣብዕልና፣ ኣብ ኣሜን። ወፍሪ ዘለዉ ደሓን የእትወልና፣ ኣብ ኣሜን። መገሻ ዘለዉ ደሓን ምለሰልና፣ ኣሜን። ዝሃብካና ዕድመ ድማ ኣምላኽና ንጾም ንጸሎት ንንስሓ ንቁርባን ክንበቕዓሉ እስኻ ሓግዘና። ኣሜን። ናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣሜን። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደልና ከምቲ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና፣ ሎምን ኩሉ ሰዓትን ዘለዓለም። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ኣብ ዕድሜና ኣምላኽና ዘይግባኣና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበና ሰዓትን መዓልትን ድማ ብጥዕና ሓልዩ፣ ብህይወት ደው ኣቢሉ፣ በቲ ዝገበረልና ክነመስግን፣ በቲ እንደልዮ ክንልምን፣ ብዝኣበስናዮ ድማ ኣምላኽና መሓረና፣ ይቕረ በለልና ክንብል፣ ናብ ቅዱስ ቦትኡ ዝኣኻኸበና ክብርን ምስጋናን ንዕኡ ይኹን። እቶም ኣብ ርሑቕ ኣብ ቀረባ ኣብ እተፈላለየ ቦታ ኾንኩም ብመራኸቢ ብዙሃን ነዚ ናይ ምሸት ጸሎተ ምህለላ ሓቢርኩምና ምሳና ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ዘዘለኹሞ ሰላም እግዚኣብሄር ንዓኻትኩም ይኹን። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና ኢኻ እሞ፣ ነዚ ቃል እዚ ተስፋ ብምግባር ኢና ክንልምን፣ ክንጽውዕ፣ ክንምህለል፣ ክንኩሕኩሕ ጸኒሕና እሞ፣ ከም ቃልካ ግበረልና። ንቐድም ኣቢልና ወንጌል ዮሃንስ ምዕራፍ 4 ካብ ቁጽሪ 7 ክሳብ 15 ኣንቢብና ኔርና። ደጊመ ከንብቦ እየ። ካብ ሰማርያ ኸኣ ሰበይቲ ማይ ክትቀድሕ መጸት። ኢየሱስ ድማ፣ "ማይ ኮታ ኣስትይኒ" በላ። ደቀ መዛሙርቱ ግና ዝብላዕ ክዕድጉ ናብ ከተማ ኸይዶም ነበሩ። ኣይሁድ ምስ ሳምራውያን ኣይተሓባበሩን እዮም እሞ፣ እታ ሳምራዊት ሰበይቲ፣ "ንስኻ ኣይሁዳዊ ክነስኻ፣ ካባይ ካብ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምን ኣሎኻ?" በለቶ። ኢየሱስ ድማ፣ "ህያብ ኣምላኽን እቲ ኣስትይኒ ዝብለኪ ዘሎ መን ምዃኑ እንተ ትፈልጥስ፣ ንስኺ ግዳይ ምለመንክዮ ነይርኪ፣ ንሱ ኸኣ ማይ ህይወት ምሃበኪ ነይሩ" ኢሉ መለሰላ። እታ ሰበይቲ ድማ፣ "ጐይታይ፣ መቕድሒ የብልካን፣ እዚ ዒላ ኸኣ ዓሚቝ እዩ፣ እቲ ማይ ህይወት ደኣ ካበይ ክትረኽቦ? ንስኻ ዶ ካብቲ ነዚ ዒላ እዚ ዝሃበና፣ ንሱ እውን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ትዓቢ ኢኻ?" በለቶ። ኢየሱስ፣ "ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር፣ ንዘለኣለም ኣይጸምእን እዩ" ኢሉ መለሰላ። እታ ሰበይቲ ኸኣ፣ "ጐይታይ፣ ከይጸምእ እሞ ክቐድሕ ድማ ናብዚ ከይወርድሲ፣ ካብቲ ማይ እቲ ሃበኒ" በለቶ። ብወዲ ዝኣምን ናይ ዘለኣለም ህይወት ኣለዎ። ከም ፍቓድ እግዚኣብሄር ኣምላኽና፣ ካብዛ ዘንበብናያ ምዕራፍ ቁጽሪ 14፣ "እቲ ካብዚ ማይ እዚ ዝሰቲ ንዘለኣለም ኣይጸምእን እዩ" ዝብል መበገሲ ቃል ጌርና ክንመሃር ኢና እሞ፣ ኣነ ዘይኮንኩ፣ እቲ ጐይታ ቃል ኣባይ ሓዲሩ ንኹልና ክምህረና፣ ክገንሓና፣ ክመኽረና፣ ክግስጸና፣ ብቓሉ ክመልሰና፣ ንኹልና ዝኸውን ቃሉ ኣባይ ሓዲሩ ክምህረና ኣብ ጸሎትኩም ዘኩሩኒ። ነቲ እንሰምዖ ቃሉ ድማ ብናይ መንፈስ ኣእዛን ክንሰምዖ፣ ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። እቲ ካብዚ ማይ እዚ ዝሰቲ ንዘለኣለም ኣይጸምእን እዩ። እዚ ዘንበብናዮ እንተ ደኣ ኣስተባሂልናሉ፣ ቃል ምልልስ እዩ ዝመስል ምስታ ሳምራዊት ሰበይቲ። ኣብታ ቁጽሪ 4፣ ኣብታ ምዕራፍ እቲኣ፣ ብሰማርያ ንምሕላፍ ከኣ ናይ ግዲ ኮኖ እዩ ዝብል። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ነታ ብዘይ ሰዓቱ፣ ብዘይተለምደ፣ ብዘይ እዋኑ ማይ ክትቀድሕ ናብ ሩባ ዝወረደት፣ ከም ልምዲ ሰብ ናብ ሩባ ዝወርድ መዓስ እዩ? ንግሆ ኣንጊሁ ወጋሕታ ወይ ድማ ኣጋ ምሸት እዩ። እዛ ሰበይቲ እዚኣ ግና ቀትሪ ዘይተለምደ፣ ሰብ ማይ ከምጽእ ኢሉ ዘይከዶ ሰዓት እያ ከይዳ። ጎይታ ድማ ኣቋራጭ መገዲ ረኺቡ፣ መገዲ ክሓጽረሉ ኢሉ ኣይኮነን ብኡ ከይዱ። ብሰማርያ ንምሕላፍ ግዲ ኮኖ። እቲ ብሰማርያ ንምሕላፍ ግዲ ዝኾነ ኣምላኽና ሎሚ ብህይወትና፣ ብሓዳርና፣ ብደቅና፣ ብቤተ ክርስቲያንና፣ ብሃገርና፣ ብህዝብና፣ ብኣገልግሎትና፣ ብኹሉ እንትናና ክሓልፍ ግዲ ይኹኖ። እሱ እንድሕር ሓሊፍዎ፣ ህይወትና ይጥዕም፣ ደቅና ይባረኹ፣ ሃገርና ሰላም ትረክብ፣ ብኣገልግሎትና ይኸብር፣ ብሓዳርና ድማ እግዚኣብሔር ይሕጎስ። እሞ ከምቲ ብሰማርያ ንምሕላፍ ግዲ ኮኖ ዝብለና፣ ብህይወት ኩልና ክሓልፍ ኣምላኽና ግዲ ይኹኖ። እንታይ እቲ ግዲ ዝኾኖ? ካብ ሰማርያ ኸኣ ሰበይቲ ማይ ክትቀድሕ መጸት። ኢየሱስ ድማ፣ "ማይ ኮታ ኣስትይኒ" በላ። እቲ ጎይታ ባሕሪ፣ ጎይታ ውቅያኖስ፣ ጎይታ ወሓዝትን ቀላያትን፣ ካብ ከውሒ እውን ዘፈልፍል፣ ካብ ሓንቲ ሳምራዊት ሰበይቲ ማይ ግዳ ኣስትይኒ በላ። እሱ ክሰቲ ኣይኮነን ከይዱ፣ እንታይ ደኣ ንዓኣ ከስቲ እዩ ከይዱ። ደቀ መዛሙርቱ ኣብቲ እዋን እቲ፣ እቶም ምስኡ ዝጓዓዙ ዝነበሩ ለይትን መዓልትን ኣብታ እዋን እቲኣ ምስኡ ኣይነበሩን። እንጌራ ክዕድጉ ናብ ከተማ ከይዶም ነበሩ እዩ ዝብለና። ጎይታ ንበይኑ ምስታ ሳምራዊት ሰበይቲ ማይ ትቐድሕ ዝነበረት እዩ ነይሩ። ማይ ኣስትይኒ ምስ በላ፣ እታ ሰበይቲ ግና ከምዚ ሓደ ሓደ ግዜ፣ "ኣይትሓንኽን ዲኻኸ? ቁሩብ ኣይትስከፍን ዲኻኸ? ንዓይሲ ከምዚ ኢልካ ክትሓተኒ?" ንብል ኢና ደቂ ሰባት። እዛ ሰበይቲ ድማ እንታይ ኢላቶ? ኣይሁድ ምስ ሳምራውያን ኣይተሓባበሩን እዮም እሞ፣ እታ ሳምራዊት ሰበይቲ፣ "ንስኻ ኣይሁዳዊ ክነስኻ፣ ካባይ ካብ ሳምራዊትሲ ከመይ ኢልካ ማይ ክትሰቲ ትልምን ኣሎኻ?" በለቶ። በዘራርባ በቲ ዓልየት፣ በዘራርባ ብስጋዊ ዓይኒ እታ ሰበይቲ ጌጋ ኣይነበራን። ምኽንያቱ ኣይሁዳውያንን ሳምራውያንን ምትሕብባር ኣይነበሮምን። ኣይሁዳውያን ንሳምራውያን ዝጽየፍዎም ዝነበሩ እዮም። ሕብረት ኣይነበሮምን። ግደፍ ማይ ክሳታተዩ ወይ ድማ እኽለ ማይ እቲ ሓደ ብቲ ሓደ ከይዱ ክበልዑሲ መገዶም እውን በበይኑ እዩ ነይሩ። ስለዚ ኣታ ሰበይቲ ድማ፣ "እስኻ ኣይሁዳዊት፣ ኣነ ሳምራዊት፣ ከመይ ገርካ ንስኻ ካባይ ካብ ሳምራዊትሲ ማይ ክትሰቲ ትልምን ኣለኻ። እንታይ ሕብረት ኣሎና? እንታይ ዘራኽብ ኣሎና? እንታይ ዘሰማምዕ ኣሎና? ጎይታ ግና እንታይ ኢልዋ? ህያብ ኣምላኽን እቲ ኣስትይኒ ዝብለኪ ዘሎ መን ምዃኑ እንተ ትፈልጥስ፣ ንስኺ ግዳይ ምለመንክዮ ነርኪ፣ ንሱ ኸኣ ማይ ህይወት ምሃበኪ ነሩ ኢሉ መለሰላ። ተራ ሰብ ከም ዘይኮነ፣ ዝስተ ስኢኑ፣ ማይ ጸሚኡ፣ ኮይኑ ይኮነን ከም ዘይሓታ ዘሎ። እዚ ኣስትይኒ ዝብለኪ ዘሎ መን ምዃኑ እንተ ትፈልጢ፣ ህያብ ኣምላኽ እንታይ ምዃኑ እንተ ትፈልጥስ፣ ንስኺ ተመሊስኪ እንታይ ምገበርክዮ ነርኪ? ምለመንክዮ ነርኪ እሞ፣ ንሱ ድማ ማይ ህይወት ምሃበኪ ኢሉ መለሰላ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንሕና ኣመንቲ ዝተጠመቕና፣ ብስሙ ዝተሰመና፣ ህያብ ኣምላኽ ምፍላጥ ወይ ምርዳእ ዝኣበየና ህዝቢ ኢና ኮይንና ዘሎና። እታ ሰበይቲ ድማ እንታይ ኢላቶ? ጎይታይ፣ መቕድሒ የብልካን። እቲ ዒላ ኸ እንታይ እዩ? ዓሚቕ እዩ። እቲ ማይ ህይወት ደኣ ካበይ ትረኽቦ? ሕጂ እውን ከም ሰብ፣ ከም ዘረባ ሰብ ጌጋ የብላን። ምኽንያቱ እቲ ማይ ብምንታይ እዩ ዝቕዳሕ? ገሊልካ እዩ ዝቕዳሕ። ብጀካ እታ ጨርቂ ብዝባኑ ድማ ኣምላኽ መቕድሒ ነበሮ፣ ገመድ ኣይነበሮ፣ ዝኾነ ነገር ኣይነበሮን። ግን ማይ ካብ ላዕሊ ምዃኑ እታ ሰበይቲ ኣይተረድኣን። ንስኻ ዶ ካብቲ ነዚ ዒላ እዚ ዝሃበና፣ ንሱ እውን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ትዓቢ ኢኻ በለቶ። ኣምላኽ ያዕቆብ ምዃኑ ኣይተረድኣን። እስኻሲ ካብቲ ነዚ ዒላ እዚ ዝሃበና፣ ንሱን ደቁን ማሉን ድማ ካብኡ ዝሰቲ ዝነበረ ኣቦና ያዕቆብ ትዓቢ ኢኻ በለቶ። ኢየሱስ ድማ እንታይ ኢልዋ? ካብዚ ማይ እዚ ዝሰቲ ዘበለ ክጸምእ እዩ። ካብዚ ማይ ዝሰቲ ዘበለ እንታይ እዩ? ክጸምእ እዩ። ዋላ ሕጂ ዕትሮኺ መሊእኺ ተኸድኪ፣ እቲ ማይ ዕትሮ ምስ ተወደአ እንታይ ክትገብሪ ኢኺ? ክትጸምኢ ኢኺ። እዚ ዒላ ዝውድኣሉ፣ እቲ ቀዲሕኽዮ ተሰኪምክዮ ትኸዲ ድማ ዝውድኣሉ ኣሎ። ተመሊሱ ድማ ይጸምእ እዩ፣ እቲ ካብዚ ዒላ እዚ ዝሰቲ። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እታ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር፣ ንዘለኣለም ኣይክጸምእን እዩ ኢሉ መለሰላ። ስለ ቃሉ ኣምላኽና ምስጋና ይብጽሓዮ። እቲ ካብዚ ዒላ እዚ ዝሰቲ ተመሊሱ ክጸምእ እዩ። ካብቲ ኣነ ዝህቦ ዝሰቲ ግና ኣብኡ ንዘለኣለም ህይወት ዝፍልፍል ዓይኒ ማይ እዩ። ንዘለኣለም ድማ ኣይጸምእን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እቲ ካብዚ ማይ እዚ ዝሰቲ ንዘለኣለም ኣይጸምእን እዩ። መን እቲ ፈልፋሊ ዓይኒ ማይ? መን እቲ ማይ ህይወት? ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ከምኡ ምስ በላ ግን እታ ሰበይቲ እንታይ ኢላ? እታ ሰበይቲ ኸዓ፣ "ጎይታይ፣ ከይጸምእ እሞ ክቐድሕ ድማ ናብዚ ከይወርስሲ ካብቲ ማይ እቲ ሃበኒ" በለቶ። እዚ እውን ጌና ከይትመላለስ ምእንቲ እቲ ዑትረኣ ሓንሳእ ምስ መልአ ስቕ ኢሉ ከይውድኣ እያ ትሓትት ዘላ። ደሓን እቲ ቀጺሉ ዝኸይድ ታሪኽ ናይ ብሓቂ ግን እቲ ናይ ሳምራውያን ነገር ክትሪኦ ከለኻ ግን ከምቲ ኣብ ወንጌል ዮሃንስ ምዕራፍ 12 ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን ዝተባህለ፣ እዛ ሰበይቲ እዚኣ ንመጀመርያ ናይ ሓድሽ ኪዳን ሰበይቲ እንታይ እያ? ወንጌላዊት ሰባኺት እያ። ኣብ ዓዳ ኸይዳ ንህዝባ ዝነገረት እያ። ኩሉ ዝገበርክዎ ዝነግረኒ እንድዒ እቲ ነብዪ ደኣ ኸይከውን ኢላ ንደቂ ዓዳ ነጊራ። እሳቶም ድማ ምስማዕ ዘይኮነ ምርኣይ ምእማን ኢሎም ናብ ጎይታ መጹ። እቲ ታሪኽ ኩሉ እቲ ምዕራፍ እንድሕር ኣንቢብናዮ፣ ኩሎም ድማ እንታይ ገበሩ እዩ ዝብለና? ብኡ ኣመኑ። መድህን ዓለም ትብል እውን ኣብዛ ምዕራፍ እዚኣ ጥራሕ ኢና እንረኽባ። ሕጂ እቲ ናይ ሳምራውያን ቀረባ ናብ ኣምላኽ ምዃኖም ኣብ ወንጌል ሉቃስ ምዕራፍ 10 እንተ ደኣ ርኢና፣ ካብ ቁጽሪ 31፣ እቲ ካብ ኢየሩሳሌም ናብ ኢያሪኮ ዝኸይድ ነበረ ሰብኣይ ሸፋቱ ቀጥቂጦም ምስ ደርበይዎ፣ ካህን ብኡ ሓሊፉ ብጎቦ ዓይኑ ርእይዎ ኸይዱ። ሌዋዊ ብኡ ሓሊፉ ብጎቦ ዓይኑ ርእይዎ ኸይዱ። እቲ ሳምራዊ ግና ከይዱ ሓጺቡ፣ ቁስሉ ሰፊፉ፣ ዘይቲ ገሩ ኣብ ኣድጊ ጽዒኑ ናብ መቐበል ኣጋይሽ ወሲዱ ድማ ነቲ ዋና ሂቡ፣ ክምለስ ከለኹ ድማ ኩሉ ዘድልዮ ግበረሉ፣ እቲ ዘውጻኻሉ ንዑ ድማ እንታይ ክገብረካ እየ? ክህበካ ኢሉ ዘይዓልየቱ ሳምራዊ እዩ። ዋላ ኣብ ወንጌል ሉቃስ መሊስና ተርኢና ኣብ ምዕራፍ 17 እውን ካብ ቁጽሪ 17፣ 16 ጀሚርካ እቶም 10 ለምጻማት ምስ ሓወዩ እቶም 10ኦም ናብቲ ዘንጽሆም ናብቲ ዘሕወዮም ጎይታ ንምስጋና ኣይተመልሱን። መን እዩ ዝተመልሰ? እቲ ሳምራዊ እዩ። እቶም ዝነጽሁስ 10 ደይኮኑን? እቶም ትሽዓተ ደኣ ኣበይ ኣለዉ? እዚ ዝኻልእ ዓልየቱ እዩ ድዩ ንምስጋና ክመጽእ ኢሉ ተመሊሱ ዘመስገነ መን እዩ? እቲ ሳምራዊ እዩ። እቶም ናቱ ዝበሃሉ፣ እቶም ወገኑ ዝበሃሉ 3 ዓመት ሰቢኽዎም፣ ኣብ መበል 3 ዓመት ድማ እንታይ እዮም ገሮሞ? ሰቒሎሞ፣ ንሞት ፈሪዶሞ። እቶም ካልእ ዝዓልየቶም፣ ጎይታ ግን ጽየፍ ድዩ ነሩ ኣይሁዳዊ ኮይኑ? ኣይኮነን። ኣብ ዓልየት ኣይነበረን ጎይታ። ኣይሁዳዊ ጽርኣዊ፣ ባርያ ጭዋ፣ ኣነስተይቲ ተባዕታይ ዝበሃል ኣብ ጎይታ ኣይነበረን። ኣይተጸየፋን ነዛ ሰበይቲ። ንሳ እውን እቲ ህይወት ዝኾነ ቃል እናሰምዐት ክትከይድ ከላ እናቐረበቶ እያ ኸይዳ። ንህዝባ እውን ንድሕነት እያ ወንጌል ሰቢኻ። ኣብ ወንጌል ዮሃንስ ምዕራፍ 7 ቁጽሪ 38፣ "ብኣይ ዝኣምን እቲ ጽሑፍ ከም ዝበሎ ካብ ከብዱ ሩባታት ማይ ህይወት ክውሕዝ እዩ።" ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብኣይ ዝኣምን እቲ ጽሑፍ ከም ዝበሎ ካብ ከብዱ ሩባታት ማይ ህይወት ክውሕዝ እዩ። ሎሚ ደኣ እንታይ ኮይንና ኢና ደሪቕና ዘለና? እንታይ እዩ? ማይ ድዩ ውሕዝ ካብ ውሽጥና? ኣይኮነን። ኩሉ ንህይወት ዝኸውን ናይ ኣምላኽና ካብ ውሽጥና ክወጽእ እምበር፣ ንፍቕሪ ዝዕድም፣ ንሰላም ዝኸውን፣ ናይ ለውሃት ቃል፣ ንኽብሪ ኣምላኽ ዝኸውን፣ ጥዑም ነገር ካብ ውሽጥና ክወጽእ። እዚ ክወጽእ ግን እንታይ? ፍጹማት ኣመንቲ ክንከውን። ብኣይ ዝኣምን እቲ ጽሑፍ ከም ዝበሎ ካብ ከብዱ ሩባታት ማይ ህይወት ክውሕዝ እዩ። ደጊሙ እውን ኣብ ወንጌል ዮሃንስ ምዕራፍ 6 ቁጽሪ 35 እንታይ ኢሉ? ኢየሱስ በሎም፣ እንጌራ ህይወት ኣነ እየ፣ ናባይ ዝመጽእ ኣይጠምን፣ ብኣይ ዝኣምን ድማ ከቶ ኣይጸምእን እዩ። እዚ እንዳበለና ከሎ ስኢና ኢልና ንጭነቕ፣ ጠሚና ጸሚእና፣ ዓሪቕና ኢልና ንጭነቕ፣ ንሽገር። ኣምላኽ ተድህሉ ከምዚ ዘይገብረለይ እናበልና ኣብ ህልውና ኣምላኽ ከይተረፈ ኣብ ጥርጥር ንበጽሕ ብዙሓት ኢና። ኣምላኽ ግና ኣነ እንጌራ ህይወት እየ፣ ናባይ ዝመጽእ ኣይጠምን፣ ብኣይ ዝኣምን ድማ ከቶ ኣይጸምእን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እቲ እንጀራ ህይወት ዝኾነ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሎሚ ናብኡ ክንመጽእ ይዕድም ኣሎ። ንዘለኣለም ከይንጸምእ፣ ንዘለኣለም ከይንጠሚ፣ ኣነ ማይ ህይወት እየ፣ ኣነ እንጌራ ህይወት እየ። እቲ ናባይ ዝመጽእ ድማ፣ እቲ ብኣይ ዝኣምን ኣይጠምን ኣይጸምእን እዩ ይብል ኣሎ። እሞ ሎሚ መንፈሳውነትና ዝደረቐ፣ እምነትና ተግባር ዝተሳእኖ፣ ሃይማኖትና ፍረ ምፍራይ ዝኣበና፣ ኣብ ምድረ በዳ ከም ዘሎ ገረብ ኮይንና ዘሎና፣ ሎሚ ናብቲ እንጌራ ህይወት እየ ዝብል ዘሎ ጎይታ ናብኡ ክንምለስ ይግብኣና። ንምለስከ ብምንታይ ኢና? ብቓሉ። ነቲ ሕጉ ለይትን መዓልትን ዝመራመሮ ሰብሲ እንታይ እዩ? ብፁእ እዩ። ንሱ ድማ እንታይ እዩ? ከምታ ፍሪኣ በብግዚኡ እትህብ ኣብ ገምገም ወሓዚ ማይ ዝተተኽለት ኦም ይመስል። ዝገብሮ ኩሉ ኸ እንታይ ይኸውን? ይሰልጦ። ክብሪ ንኣምላኽ ይኹን። ኣብ መዝሙር ዳዊት መዝሙር 1 ካብ ቁጽሪ 1ን ቁጽሪ 2ን ዝገብሮ ኩሉ እውን ይሰልጦ። ሎሚ ጀሚርና ምውዳእ፣ ሓሲብና ምፍጻም፣ ጎይና ምቕዳም፣ ተዛሪብና ምስማዕ፣ ሰሪሕና ምዕዋት ስኢንና ዘሎና እንታይ ኮይንና ኢና? ብቓሉ የለናን። ነቲ ቃሉ ለይትን መዓልትን ዝመራመሮ ሰብሲ ብፁእ እዩ። ንሱ ድማ ከምታ ፍሪኣ በብግዚኡ እትህብ ኣብ ወሰን ወሓዚ ማይ ዝተተኽለት ኦም ይመስል። ምኽንያቱ ኣብ ገምገም ወሓዚ ማይ ዘላ ኦም እንታይ እያ ትመስል? ኩሉ ግዜ ለምለም፣ ኩሉ ግዜ ድማ እንታይ እያ? ፈራይት እያ። እሞ ንሕና ድማ ፍረ ዘለዎም ሰባት፣ ቆጽሊ ዘይኮነ ፍረ ዘለዎም፣ ናብታ በለስ ዘላገሰ ቆጽላ ደልዩ ኣይኮነ፣ እንታይ ደኣ ፍሬኣ ደልዩ እዩ። እሞ ሎሚ ድማ ኣምላኽና ፍሬና ደሊ፣ ክንፈሪ፣ ንዘለኣለም ህያዋን ክንከውን፣ እቲ ካብዚ ማይ እዚ ዝሰቲ ንዘለኣለም ኣይጸምእን እዩ። ኣብ ትንቢት ኢሳይያስ እውን ምዕራፍ 49 ቁጽሪ 10፣ እቲ ዝርሕርሓሎም ክመርሖም፣ ኣብ ዓይኒ ማይ ከኣ ከብጽሖም እዩ እሞ፣ ኣይክጠምዩን ኣይክጸምኡን እዮም፣ ሃሩር ወይስ ጸሓይ ኣይክጎድኦምን እዩ። ክብርን ምስጋናን ንኣምላኽ ይኹን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እቲ ዝርሕርሓሎም ክመርሖም እዩ። ኣምላኽና ምምራሕ ጥራሕ ኣይኮነን። ምምርሑ ብምንታይ እዩ? ብምርሕራሕ እዩ። ምምራሕ ጥራሕ እኮ ኣይኮነን። ምምራሕ ብጭካነ፣ ምምራሕ ብደም ምፍሳስ፣ ምምራሕ ድማ ብጭቆና፣ ምምራሕ ድማ ብኽንደይ ሕማቕ ነገር እኮ ኣሎ። ኣምላኽና ግና እቲ ዝርሕርሓሎም ክመርሖም፣ ኣብ ዓይኒ ማይ ድማ ከብጽሖም እዩ። ኣይክጠምዩን ኣይክጸምኡን እዮም፣ ሃሩር ወይ ጸሓይ ድማ ኣይክጎድኦምን እዩ። ሎሚ ብብዙሕ ነገር ንጉዳእ ኣለና። ብብዙሕ ነገር ንህሰ ኣለና። ብብዙሕ ነገር ንሓምም ኣለና። ብብዙሕ ነገር ድማ ንቆስል ኣሎና። እንታይ ኮይንና ኢና? ነቲ ዝርሕርሕን ዝመርሕን ጎይታ እንታይ ኣይገበርናዮን? ኣይሰዓብናዮን። ኣይተኸተልናዮን። ኣይደለናዮን። እዚ ድመስል ኣምላኽ ሒዝና ጠምየ ጸሚኤ ክንብል? ግደፍ፣ ንግሆ በሊዕኻዮ፣ ንምሸት ትጉሕፎስ፣ እንጌራ ህይወት ኮይኑ እንድዩ ካብ ላዕሊ፣ ካብ ሰማየ ሰማያት ወሪድልና። እሞ ሕጂ እውን እቲ ካብዚ ማይ እዚ ዝሰቲ ንዘለኣለም ኣይጸምእን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሰብ ተጨከነ ኣምላኽና ይርሕርሕ። ሰብ ተዓጸወ ኣምላኽና ይኸፍት። ሰብ ተጎበጠ ኣምላኽና ድማ የቕንዕ። እቲ ዝርሕርሓሎም ክመርሖም እዩ። እሞ ነቲ ርሕሩሕ ኣምላኽና እሱ ክመርሓና፣ ብመንፈስ ክንጸግብ፣ ብመንፈስ ክንረዊ፣ ጉድኣት ከይረኽበና፣ ካብ ኩሉ ድማ ከናግፈና ኣምላኽና ብቓሉ ገሩ ይምህረና፣ ይጽውዓና፣ ይዕድመና ኣሎ እሞ፣ ከም ቃሉ ክንነብር ኣምላኽና ባዕሉ ይሓግዘና። ሃዋርያ ጳውሎስ ናብ ሰብ ኤፌሶን ምዕራፍ 4 ቁጽሪ 30 እንታይ ኢሉ? መዕጸዊ ጥቕስና፣ ነቲ ንመዓልቲ ምድሓን ተሓተምኩምሉ ናይ ኣምላኽ መንፈስ ቅዱስ እንታይ ግበርዎ? ኣይተጉህይዎ። ንመዓልቲ ምድሓንና ዝኸውን ዝተሓተምናዮ ኣሎና። እቲ ማሕተም፣ እቲ ማሕተም ህይወት እዩ። ናይ ኣምላኽ ማሕተም እዩ። ዘለኣለማዊ ማሕተም እዩ። እሞ ንዕኡ እንታይ ትግበርዎ? ኣይተጉህይዎ። ኮይነጉህዮ እንተ ደኣ ኮይንና እንታይ ክንገብር ኣለና? ንዕኡ ክንስዕብ ኣለና። እሱ ጉንዲ፣ ንሕና ድማ ጫለዳ ክንከውን ኣለና። ንሱ ኣቦ፣ ንሕና ድማ ውሉድ ክንከውን ኣሎና። ንሱ መራሒ፣ ንሕና ድማ ተመራሕቲ ክንከውን ኣሎና። ብኸምዚ ክንነብር እግዚኣብሔር ኣምላኽና ይሓግዘና። ምኽንያቱ እታ ምዕራፍ 4 ወንጌል ዮሃንስ ኩላ ነንብባ፣ ቁሩብ ታሪኽ መጀመርያኣ ናይዛ ሳምራዊት ሰበይቲ፣ እቲ ክሳዕ መወዳእታ ዘሎ እንተ ደኣ ርኢናዮ ድማኒ፣ ብዙሕ ክንመሃረሉ ንኽእል ኢና እሞ፣ እቲ ካብዚ ማይ እዚ ዝሰቲ ንዘለኣለም ኣይጸምእን እዩ። ንዘለኣለም ከይንጸምእ፣ ንዘለኣለም ድማ ህይወት ክንረክብ፣ ንጎይታ ንስዓቦ፣ ንጎይታ ድማ ንከተሎ፣ ብእምነት ምስኡ ክንጸንዕ ድማ ኣምላኽና ንኹልና ይሓግዘና። ኣብኡ ክንጸንዕ፣ ህይወትና ክጽብቕ፣ ኩሉ ነገርና ክጥዕም ድማ፣ ከምቲ ብሰማርያ ክሓልፍ ግዲ ኾኖ ዝበሎ ድማ፣ ብህይወትና ክሓልፍ ኣምላኽና ድማ ግዲ ይኹኖ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኩምና፣ ኣብ ትገብርዎ ጸሎት ኩሉ እግዚኣብሔር ጽን ኢሉ ይስማዕኹም። ሰሚዕና ክንገብር፣ ገርና ክንጸድቕ ድማ ኣምላኽና ንኹልና ይሓግዘና። ብሩኽ ምሸት ይግበረልና። ቃለ ሕይወት ይስምዓልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና። ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ። ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። መድኃኔ ዓለም ኣድሒኑና ብዘሕሰው ቃሉ፣ መድኃኔ ዓለም ኣድሒኑና ብዘሕሰው ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘሕሰው ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘሕሰው ቃሉ። መድኃኔ ዓለም ኣድሒኑና ብዘሕሰው ቃሉ። መድኃኔ ዓለም ኣድሒኑና ብዘሕሰው ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘሕሰው ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘሕሰው ቃሉ። መድኃኔ ዓለም ኣድሒኑና ብዘሕሰው ቃሉ። መድኃኔ ዓለም ኣድሒኑና ብዘሕሰው ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘሕሰው ቃሉ። ደስ ይበለና፣ ደስ ይበለና፣ እልል በሉ፣ ንብለኪ፣ እንዘ ንሰግድ ንብለኪ፣ ማርያም እምነ ናስተበቍዐኪ። ኤማርነ ዓዊ ተማኅፀን ንብለኪ፣ ሰላም ለኪ፣ እንዘ ንሰግድ ንብለኪ፣ ማርያም እምነ ናስተበቍዐኪ። ኤማርነ ዓዊ ተማኅፀን ንብለኪ፣ በእንተ ሐና እምኪ ወኢያቄም አቡኪ፣ ማኅበረነ ዮም፣ ማኅበረነ ዮም፣ ማኅበረነ ዮም ድንግል ባርኪ። በእንተ ሐና እምኪ ወኢያቄም አቡኪ፣ ማኅበረነ ዮም፣ ማኅበረነ ዮም፣ ማኅበረነ ዮም ድንግል ባርኪ። ሰላም ለኪ፣ እንዘ ንሰግድ ንብለኪ፣ ማርያም እምነ ናስተበቍዐኪ። ኤማርነ ዓዊ ተማኅፀን ንብለኪ፣ ሰላም ለኪ፣ እንዘ ንሰግድ ንብለኪ፣ ማርያም እምነ ናስተበቍዐኪ። ኤማርነ ዓዊ ተማኅፀን ንብለኪ፣ በእንተ ሐና እምኪ ወኢያቄም አቡኪ፣ ማኅበረነ ዮም፣ ማኅበረነ ዮም፣ ማኅበረነ ዮም ድንግል ባርኪ። በእንተ ሐና እምኪ ወኢያቄም አቡኪ፣ ማኅበረነ ዮም፣ ማኅበረነ ዮም፣ ማኅበረነ ዮም ድንግል ባርኪ። ሰላም ለኪ፣ እንዘ ንሰግድ ንብለኪ፣ ማርያም እምነ ናስተበቍዐኪ። ኤማርነ ዓዊ ተማኅፀን ንብለኪ፣ ሰላም ለኪ፣ እንዘ ንሰግድ ንብለኪ፣ ማርያም እምነ ናስተበቍዐኪ። ኤማርነ ዓዊ ተማኅፀን ንብለኪ፣ በእንተ ሐና እምኪ ወኢያቄም አቡኪ፣ ማኅበረነ ዮም፣ ማኅበረነ ዮም፣ ማኅበረነ ዮም ድንግል ባርኪ። በእንተ ሐና እምኪ ወኢያቄም አቡኪ፣ ማኅበረነ ዮም፣ ማኅበረነ ዮም፣ ማኅበረነ ዮም ድንግል። ናሁ ሠናይ ወናሁ አዳም። ናሁ ሠናይ ወናሁ አዳም፣ ሶበ ይሄልዉ፣ ሶበ ይሄልዉ አኀው ኅቡረ፣ ሶበ ይሄልዉ፣ ሶበ ይሄልዉ አኀው ኅቡረ፣ ሶበ ይሄልዉ፣ ሶበ ይሄልዉ አኀው ኅቡረ፣ ሶበ ይሄልዉ፣ ሶበ ይሄልዉ። ኣምላኽ የማዕቁባ ኣእዳወ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ምስጋና ንእግዚኣብሔር ኣምላኽና ይኹን። ኣሜን። ዝማሬና፣ ዝማሬ መላእኽቲ እተቐበለ ኣምላኽና ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ሓሚምና እንፍወሰሉ፣ ሓጢእና እንንስሓሉ፣ ደኺምና እንሕይለሉ፣ ሓዚንና እንጸናንዓሉ፣ ተስፋ እንረኽበሉ ቤት ስለ ዝሃብካና ክብርን ምስጋናን ንዓኻ ይኹን። ኣሜን። ነዚ ቤት እዚ ኣምላኽና ከምቲ ንስኻ እትደልየና ኮይንና ክንጥቀመሉ ንስኻ ሓግዘና። ኣሜን። ቃልካ ክንህነጸሉ፣ ብመንፈስ ክንፈርየሉ፣ ኩሉ ኣብዚ ቤት እዚ ዝካየድ ምስጢራት ተኻፊልና ድማ ድሕነት እንረኽበሉ ግበረልና። ኣሜን። ምህልላና ድማ ኣምላኽና ንስኻ እትሰምዖ፣ ንስኻ እትቕበሎ፣ ንስኻ እትርእዮ ግበረልና። ርኢኻ፣ ሰሚዕካ፣ ተቐቢልካ፣ መዓት ዘቑርር፣ ምሕረት ዘውርድ፣ ኩሉ ብዓለምና ሕማቕ ነገር ዘሎ ናብ ጽቡቕ ዝቕይር ግበረልና። ኣሜን። ኣብዛ ሰዓት እዚኣ ንሕና ኣብ ብርሃን፣ ኣብ ጽጋብ፣ ኣብ ሙቐት፣ ኣብ ጽቡቕ ኣለና። ኣብ እህህታ፣ ኣብ ሓዘን፣ ኣብ ሕማም፣ ኣብ ስቓይ፣ ኣብ ቤት ማእሰርቲ፣ ኣብ ጭቆና ዘለዉ ብዙሓት ኣለዉ፣ ንኹሎም ኣርህወሎም። ኣሜን። ንዓና ድማ ብዝሃብካና ኣመስገንቲ ግበረና። ኣሜን። ዝወለድናዮም ኩሎም ባሪካ ቀዲስካ ናትካ ገርካ ኣዕብየልና። ኣሜን። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ኣሜን። ዝሃብካና ዕድመ ንጾም፣ ንጸሎት፣ ንንስሓ፣ ንቁርባን ክንበቕዓሉ ንስኻ ሓግዘና። ኣሜን። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ኣሜን። ከምዚ ከካብ ቤትና ናብ ቤትካ ብደሓነ ሰላም ዝኣኻኸብካና፣ ናብ ቤትና ምምላስና ድማ መገድና መገዲ ደሓን መገዲ ሰላም ግበረልና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣሜን። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍትሐ ወይስረ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሠራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወዲያቆናት ሮንሳ ይርጎጸናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ህልዋነ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብዚ ቤት እዝን ዕጽፍን ድርብን ኮይኑ ይውረድ። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። I will switch off the phone from the outside. Okay? It's fine. Why would you throw the bug inside the Mekdes trash? Why? That's the Mekdes. Why do we need dead hamamas inside the Mekdes? But this is ቁርባን.